ጽባሕ ዝኾኖ ኣብ ሓቀኛ ዛንታ ዝተመርኮሰ ጽሑፍ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ መበል 15 ክፋል ዛንታ ጽባሕ ዝኾኖ ተኸታቲልና ነይሩና። ንሎሚ ድማ መበል 16 ክፋል ሒዘልኩም መጺአ ኣለኹ። ኣቐዲመ ግን ካብ ዝሓለፈ ክፋል ጽማቕ ትሕዝቶ ናባኹም ከብል እየ። ሕጂ እውን ሜላት ኣብ ገዛ እንዳ ወዲ ስዩም ምስ ፍረወይኒ ኣይተራኸበትን። ሲራክ ንኣዲስ ኣበባ ክብገስ ወዲእዎ ኣሎ። ፍረወይኒ ንወዲ ስዩም ጸገማ ኣዕሊላቶ፣ ወዲ ስዩም ናብ ኣላይ ደዊሉ ኣራኺብዋ። ኣላይ ብወገኑ እቲ ሰልዲ ከም ዘይህቦ ነጊርዎ። ወዲ ስዩም ድማ ንፍረወይኒ ነብሳ ዝሓለመ ይመስል። ሩታ ምስ ሄኖክ እንዳዕለለት ከላ ናብ ሞባይላ ኣብ ቫይፐር ስእሊ መጺኣታ። ሳይሞን ኣብ መሐንበሲ ወጺኡ ምስ ፊልማዊት ኮፍ ኢሉ የዕልል ኣሎ። ፊልማዊት ጽቡቕ ኣይዕለለቶን። ቅሳነት ብፊኒስትራ ኮይና ክትሪኦም ጸኒሓ ንሳይሞን ሓንሒናትሉ። ኣብ መወዳእታ ወዲ ስዩም ናብ ሳይሞን ደዊሉ ጸሪፍዎ ኣሎ። ኣብዚ ኢና በጺሕና ነይርና። መበል 16 ክፋል ዛንታ ጽባሕ ዝኾኖኸ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ቪድዮታት መታን ቀልጢፉ ክመጸና ግን ሳብስክራይብ ዘይገበርና ሳብስክራይብ ንግበር። ሳይሞን ወዲ ስዩም ከምኡ ገይሩ ከዋርዶ ከሎ ስቕ ኢሉ ካብ ምስማዕ ሓሊፉ ዋላ ሓንቲ ይበለን። ንምንታይ ሓሪቑ ይዛረብ ኣሎ ኢሉ እውን ኣይተገረመን። ከም ቀደሙ ንትምክሕቱ ክብል ዝጻረፍ ዘሎ እዩ መሲልዎ። ኣታ ስዲ፣ ጓሓፍ ናይ ጓሓፋት፣ ጓል ትብድል፣ ሓፍትኻ ዶ የብልካን ኢታ? ተረርቲ ቃላት ወዲ ስዩም ናብ እዝኒ ሳይሞን በጽሑ። ሳይሞን ርእሱ ክዘሮ ጀመረ። ሓፍቲ የብልካን ድዩ ንጓል ትብድል ዝብል? ብርግጽ ወዲ ስዩም ክኸውን የብሉን እምበር፣ ወዲ ስዩም ከምኡ ኣይብልን እዩ። ምኽንያቱ መዓልታዊ ኣዋልድ ከንብዕን ክብድልን እንዳወዓለ ከመይ ኣቢሉ እዩ ብዛዕባ በደል ደቂ ኣንስትዮ ክዛረብ? ምዃን ሰብ ኣብ ዓይኑ ዘሎ ገፈል ከይረኣየ ኣብ እንዳማቱ ዘሎ ገፈል ክጽሪ እዩ ዝቃለስ እንዳበለ ሳይሞን ዝመረርዎ ቃላት ክምልሶም ተደናደነ። ፊልማዊት ኣብ ጥቕኡ ስለ ዝነበረት ግን ዝኾነ ክብል ኣይክእልን እዩ። ተጸሚሙ ድማ ትም በለ። ስማዕ፣ ኩሉ ታሪኽካ ፈሊጠዮ ኣለኹ። ንስኻ ግን ጓል ሄዋን ጥራይ ኣይኮንካን በዲልካ፣ ኣዳም እውን በዲልካ ኢኻ። ክንደይ ግን ትስድድ? ኣብ ኣንስቲ ሰብኣይ ክትከውን ትፍትን? ወዲ ስዩም ግን ፈኪረ ዝሓድር ሰብኣይ ከይመስለካ። ፈኪረልካ እየ። ፈኸራይ ኣይደግሞን እየ። ኣብ ዘለኻዮ ሓለንጊ ወዲ ስዩም ከም ዘርክበካ ግን ኣይትዘንግዕ። ዘክራ እዛ ቃል። ክበልዓካ እየ። ስእልኻ መዘከርታ ኣብዛ ዓለም ኣይክተርፍን እዩ። ፈኸራ ወዲ ስዩም ኣብ እዝኒ ሳይሞን ኣቃልሐ። ሳይሞን ኣብ ገጹ ርኡይ ምርባሽ ኣርኣየ። ፊልማዊት ኣብ ቫይፐር ጽሑፍ እንዳተለዋወጠት ሰሰሪቓ ትጥምቶ። ዘረባ ወዲ ስዩም ከይገረሞ ኣይተረፈን። ዳርጋ ኣምላኽ ኮይኑ እዩ ዝዛረብ ነይሩ። ወዲ ስዩም ገንዘብ ኣምላኽ ምዃኑ እዩ ዝኣምን። ዳርጋ ዝበዝሑ ደቂ ሰባት እውን ገንዘብ ተሒዞም ኩሉ ዝገብሩ እዩ ዝመስሎም። ንኹሉ ዝውድእ ፈጣሪ ኣብ ሰማይ ከም ዘሎ ክኽሕድዎ ጸኒሖም፣ ኣብ መወዳእታ ኩሉ ማእዝን ህይወት ምስ ሰኣንዎ ግን ኣብ ኣምላኾም ከጽልሉ ይጅምሩ። ሳይሞን ድማ ኣብዛ ሰዓት እዩ ኣምላኽ ከም ዘሎ ዘኪሩ። ኩሉ ህይወቱ ድሕርታ ወዲ ስዩም ኣብ መወዳእታ ዘውጽኣ ቃል ተረዲእዎ እዩ። ኣብ ህይወቱ ርግኣት ከም ዝሃድሞ ኸኣ ተሰቆሮ። ሕርቃን ወዲ ስዩም ንሳይሞን ደሃሎ። ቴሌፎን ኣብ እዝኑ ኣውሪዱ ናብ መሬት ኣቐመጣ። ንፊልማዊት ዓይኑ መሊሱ ጠመታ። ሳይሞን ሽመይ ኢልካኒ ምሽ? ካብ ኖርወይ ኢኻ መጺኻ ሓቂ? ፊልማዊት ቴሌፎን ከም ዝወድአ ምስ ኣረጋገጸት እያ ሓቲታቶ። እንታይ ኢልኪ? ብኸመይ ፈሊጥኪ ደኣ ካብ ኖርወይ ከም ዝመጻኹ? ገጹ ብሓንሳብ ኣሰሮ። ምስ ወዲ ስዩም ክዛረብ ከሎ ገጹ ተኣሲሩ ነይሩ። ናብ ፊልማዊት ክምለስ ከሎ ኸኣ ደሓን ክኸውን ፈቲኑ። እዛ ሕቶ ምስ ቀረበትሉ ግን ገጹ ናብ ዝነበሮ መለሶ። እንታይ ደኣ ሰንቢድካ? እዛ ሕቶ መሪራትካ ድያ? ነዚኣ ትፈልጣ? ኣብ ሞባይላ ዝነበረት ስእሊ ክተርእዮ ናብ ሞባይላ ክቐርብ ዓደመቶ። ሳይሞን ስእሊ ክርኢ ቀረበ። ሩታ ኣብ ሞባይላ ክተዕልል ጸኒሓ ዶክተር ምስ ጸውዓ ናብ ኦፊስ ከደት። ኩሉ ነገር እዩ ገሪምዋ ነይሩ። ሳይሞን ኣብ ዓዲ እንግሊዝ ከም ዘሎ ብጋል ሓትና እዩ ተነጊርዋ። እንዳ ዘመድ ምስ ከድኩ እየ ረኺበያ ኢላታ ጋል ሓትና። በቲ ሓደ ሳይሞን እዚ ኩሉ ሕማቕ ገይሩ እንቋዕ ተረኽበ ትብል። ፖሊስ ነጊራ ክተትሕዞ ግን ልባ ኣይገበረላን። ዋላ ሕማቕ ይግበራ ፈቃር ስለ ዝኾነት ክትብድሎ ኣይትደልን። ንጓል ሓትናኣ እውን ኩሉ ነጊራ ንሳይሞን ሕማቕ ከይትሓስበሉ መዓደታ። ስእሊ ናይ ሳይሞን ብተደጋጋሚ ትሰደላ ስለ ዝነበረት ኣብ ሕክምና ተጨኒቓ ከላ እውን ኩሉ ዘጋጠማ ንጓል ሓትናኣ ስለ ዘዕለለታ እያ ነቲ ስእሊ ሰዲዳትላ። ሳይሞን ሕማቕ ከም ዝገበራን ከም ዝሓሰበላን ካሌብ ኩሉ የዕሊልዋ እዩ። ጨካን ስለ ዘይኮነት ግን ከምቲ ንሱ ዝጨከነ ንሳ ክትጭክነሉ ኣይደለየትን። ገባር ሕማቕ ውዒሉ ሓዲሩ ስለ ዝተሓዝ ኣብ ትሕቲ ቀይዲ ምእታዉ ኣይተርፎን ኢላ ሓንሳብ በቶም ገበነኛታት ምሕሳብ ገዲፋታ እያ። ናታ ሓሳብ ብኸመይ ሄኖክ ይሓውየላ ፍቕሪ ሄኖክ ኣብ ልባ ተንግስ እዩ ነይሩ። ሓንሳብ ፈቃር ልባ ሳይሞን ስለ ዘራስሓ ግን ምስ ሄኖክ ፍቕሪ ትፈጥር ዶ ኣይትፈጥርን ትፈርሕ። ኣብ ኦፊስ ዶክተር ምስ በጽሐት ናይ ምምሕዳር ሕክምና ኸይዳ ወረቓቕቲ ክተጻሪ ተነገራ። ንሳ ካብቲ ክፍሊ ምስ ወጸት ሄኖክ ገጹ ቀይሩ ንካሌብ ከዕልሎ ጀመረ። በቀራርባ ሩታ ካሌብ ኤርትራዊ ስለ ዝኾነ ደንጊጻ ትቐርቦ ዘላ ይመሲልዎ። ብዛዕባ ካሌብ ዋላ ሓንቲ ኣይፈልጥን እዩ። ካሌብ ቁሪ ከይኣትዎ መታን ነቲ ኮበርታ ስሒቡ ክሳብ ክሳዱ ተሸፈነ። ሄኖክ እውን ከምኡ ጸገሙ ሓደ ምዃኑ ኣይጠፍኦን። ነብሱ ኣብቲ ዓራት ተገምሲሱ ብምንባሩ ነቲ ዓራት ሓፍ ኣቢሉ ንላዕሊ ንነብሱ ሰሓቦ። ሄኖክ ይበሃል ዝሓወይ። ኣይተላለናን። ደሓን ዲኻ ኸ? ደሓን እየ ዝሓወይ። ኣነ ኸኣ ካሌብ ይበሃል። ሓጸርቲ ቃላት ደርብዩ ስቕ በለ። ሄኖክ ብዛዕባኡ ከም ዘይፈልጥ ጽቡቕ ገይሩ ተረድአ። ኩሉ ሩታ ባዕላ ክሳብ ተላልዮም ድማ ስቕ ጥራያ ተዋጽኦ። ሄኖክ ዘረባ ቀጸለ። ምስ ሩታ ደኣ ኣበይ ትፋለጡ? እዛ ሕቶ ስለምንታይ ሓቲትዋ ዋላ ንዕኡ ኣይነጸረትሉን። ፈሪሑ ድዩ ቀኒኡ ወይስ ክፈልጥ ደልዩ መልሲ ሰኣነ። ካሌብ ብቐሊሉ ክምልሳ ዝኽእል ሕቶ ስለ ዘይኮነት ሃንደፍ ኢሉ ኣይመለሳን። ተዋጻንያ ዝበላ መልሲ ግን ጎፍ በለቶ። ኣብ ኣፉ ምስ መጸት ከኣ ናብ እዝኒ ሄኖክ ኣብጽሓ። ምስ ሩታ መማህርቲ ኢና። ቋንቋ ኸኣ ብሓንሳብ ኢና ነጽንዕ ዘለና። ኣሃ፣ ጽቡቕ እምበር። በል ጽቡቕ ሌላ ይግበረልና። እንታይ ኸ ሕማምካ? ሕጂ እውን ንካሌብ ከባድ ሕቶ እያ መጺኣቶ። ገና ከይመለሰ ከሎ ግን ደሓን ትእቶ ሩታ መጺኣ ኣገላገለቶ። ወዲ ስዩም ቴሌፎን ምስ ዓጸዋ ናብ ፍረወይኒ ተመልሰ። ተረቢሹ ላዕሊ ታሕትን ይብል። መጺኡ ኣብ ሳሎን ኮፍ ኢሉ፣ "እንታይ ክትብሊ ዘለኺ? ሜላትሲ ካብ እስራኤል ሰብኣያ ገዲፋ መጺኣ? ወዲ ዕብዲ፣ ሓደ ዘይረብሕ ሰብሲ ክንድዚ ክሓላልኽ? ወዲ ስዩም ኣይኮንኩን።" ፍረወይኒ ሕርቃን ወዲ ስዩም ንምንታይን ስለምንታይን ኣይተረድኣን። ንሜላት ደኾን ይፈልጣ ኮይኑ ግን ኣብ ግምታ ነይሩ። ክትነግሮ ሓሲባ። ዘቋረጸቶ ዘረባ ግን ኣሐጎሳ። ሜሮን ወዲ ሜላት ምዃኑ እንተትነግሮ ነይራ፣ ንሳ ዘይወለደት ምዃና ፈሊጡ ምሰስዓ። ስለ ዝኾነ እያ ድማ ቀልጢፋ ዘረባ ጠውያ ክትነግሮ ዝመረጸት። ንሜሮን ወዳ ጌራ ዝነገረቶ ግን ምናልባት ኣደ ቆልዓ ኢሉ እንተገደፋ ዝብል ሓሳብ እዩ። ወዲ ስዩም ድሒሩ ሜሮን ወዳ ከም ዘይኮነ ተፈሊጡ ግን እንታይ ክኸውን እዩ እቲ ቀንዲ ስግኣታ? ስለምንታይ ሜላት ኢልካ ሓቲትክኒ ኢሉ ምስ ኣትረረላ ብዛዕባ ሜላት ውሑድ ነገረቶ። ሜላት ሰብኣያ ኣሲራ ናብ ሳይሞን ዝበሃል ወዲ ከም ዝተበገሰት ብዘይ ሕብእብእ መን ከብዳ ከም ዝረገጻ ተላፋለፈት። ወዲ ስዩም ንርእሲኡ ሰባት እንዳበደለ ብበደል ሳይሞን ግን ተናደደ። "ንዕሞ እስኺ ውጺ፣ ኣብ ገዛኻ ኣጽንሒ። ንዓታ፣ ንዓኸ፣ ኣታ ንዓኻ እንዴ!" ኢሉ ምስ ጸውዐ ካብቶም ተለኣኽቲ ተቐዳዲሞም ሓደ ኣብ ጥቕኡ በጽሐ። "ብቕልጡፍ ከድካ ሕጂ ንሜላት ሒዝካለይ ትመጽእ። ጋልዛ ስዲ፣ ከርየ! ሕጂ ምጻለይ ጥራይ።" ስምዒቱ ምቁጽጻር ስኢኑ ገጹ ፈጥፈጥ በለ። ሽጋራ ወሊዑ ካብ ኣፉ ትኪ እንዳውጸአ ኣብ ሳሎን ኮይኑ ንሜላት ጸውዓ። የዕሩኽቱ ንሲራክ ነቲ ኣላይ ዝበሃል ሰብ ደጋጊሞም ደወሉሉ። ቴሌፎኑ ክትጽውዕ ጀሚራ። ኣላይ ተቐቢልዋ። ኣብ ዋዕዋዕ ቦታ ስለ ዝነበረ ግን ብዙሕ ድምጹ ኣይሰምዕዎን። ሰኺሩ ስለ ዝነበረ ብዛዕባ ፍረወይኒ ምስ ሓተትዎ ቀልጢፉ ነጊርዎም። ፍረወይኒ ምስ ወዳን ሓንቲ ጓል ምስ ጓላን ንሱዳን ከም ዘፋነዎም ነገሮም። ዘረብኡ ናይ ሰኽራማት ብምንባሩ ስለ ዘይኣመንዎ ንሲራክ ሃንደፍ ኢሎም ኣይነገርዎን። እንደገና ንሱዳን ደዊሎም ደለልቲ ክረኽቡ ጀመሩ። መጀመርታ ዝረኸብዎ ደላሊ ሰብ ቴሌፎን ሂብዎም ከሊፋ ዝበሃል ኮይኑ ኣቀባብልኡ ኣዝዩ ምቕሉል ደስ ዝብል ኮይኑ እዮም ረኺቦሞ። እቲ ጉዳይ ምስ ኣዕለልዎ ድማ ክሕግዞም ምዃኑ ነገሮም። በዘራርብኡን ኣቀባብልኡን ደስ ኢልዎም ኣመስገንዎ። ለካ ጥዑያት ደለልቲ እውን ኣለዉ ኢሎም እውን ንሕድሕዶም ተጠማመቱ። ንጽባሒቱ ናብ ኣላይ ምስ ደወሉ ተቐቢሉ ጽቡቕ ኣዘራሪብዎም። ብዛዕባ ፍረወይኒ ኩሉ ገሊጹሎም። ናይቲ ገንዘብ ግን ኣይነገሮምን። ናይ ወዲ ስዩም ቴሌፎን ምስ ሃቦም ደዊሎም ምቕባል ምስ ኣበዮም እዮም ናብ ከሊፋ ተመሊሶም እቲ ጉዳይ ኩሉ ዝነገርዎ። ንከሊፋ ናይ ወዲ ስዩም ሽሙን ቴሌፎኑን ምስ ሃብዎ ናባይ ጥራይ ግደፎ ኢሉ ፈኪሩ ተፈለዮም። ምስ ወዲ ስዩም ክንደይ ባእሲ እዮም ኣሕሊፎም። ብሰንኪ ባእሶም ድማ ክንደይ መሳኪን ተሃስዮም። ክልተ ሓርማዝ ክበኣሱ ሳዕሪ ይህሰይ ነገሩ። ከሊፋ ግን ሰብ ክብድል ዘይደሊ፣ ንጽቡቕ ዝሰርሕ፣ ንሽጉራት እውን ነጻ ዝገድፍ ኣዝዩ ምቕሉልን ሓላልን ደላሊ ስለ ዝኾነ ብዙሕ ሰብ እዩ ዝፈትዎ። ዘለዎ ቦታ እውን ብልክዕ ስለ ዝጥቀመሉ ምስ ብዙሓት ሰባት ፍቕሪ መስሪቱ እዩ። ጽባሕ ዝኾኖ ድማ ኣጣጢሑ እዩ። ብብዙሓት ሰባት ድማ ምስገና ረኺቡ እዩ። የዕሩኽቱ ንሲራክ እውን ንከሊፋ ተስፋ ኣንበሩሉ። እዚ ኩሉ ግን ንሲራክ ኣይነገርዎን። ኣብ ቀረባ ስለ ዘሎ ከይሓሞም ይፈርሑ ነይሮም። ናይ ኣላይ ቴሌፎን ኣብ ሞባይል ናይ ሲራክ ስለ ዝነበረት ግን ሲራክ ባዕሉ ምስ ደወለ ኣላይ ተቐቢልዎ። "ሃሎ፣ ሃሎ፣ ኣላይ ዲኻ?" እናበለ ዓው ኢሉ ኣብ መደቀሲ ክፍሊ ክዛረብ ምስ ሰምዕዎ ብጉያ ናብቲ ክፍሊ ኣተዉ። ተለኣኣኺ ወዲ ስዩም ንሜላት ሒዝዋ ናብ ውሽጢ ገዛ ኣተወ። ሜላት ኣብ ሳሎን ኮፍ ክትብል ወዲ ስዩም ዓደማ። ሽጋሩ እንዳመጸወ ዓይኑ ጨምቲሉ ረኣያ። ሜላት ሕጂ ኸ እንታይ ክብለኒ ኢላ ተጸበየት። ሜላት፣ "ሲራክ መን እዩ?" "ኣይትበልኒ፣ መልሲ። ሲራክ መን እዩ?" "ሲራክ ደኣ እዩ እሞ ሲራክ መን እዩ?" "ኣብ እስራኤል ከለኹ ዓርከይ ዝነበረ እዩ።" "ኣቲ ጓል፣ ከሕርረኪ እየ። ክትዕስውኒ ከይትፍትኒ። ሕጂ ነብሰይ ጸሊኤ ኣለኹ። ብኽብረትኪ ኩሉ ሓቂ ክተነገርክኒ ጽቡቕ። ናትኪ ዘይበጻሕኹ ከይመስለኪ። ነብስኺ ከይትሕስሚ። ብሓጢኣትኪ ንዓይ ኣብ ብዙሕ ጌጋ ኣውዲቕክኒ ኢኺ። ሓንቲ ከይትሕስኺ። መወዳእታ ህይወተይ ንዓኺ ለኪመ ከይዛዝሞ።" ወዲ ስዩም ዓይኑ በርበረ መሲሉ ነዲሩ እዩ ዝዛረብ ነይሩ። ካብ ሓጢኣቱ ያኢ ሓጢኣት ናይ ሜላት በዚሑ ንሳ ከም ዝለከመቶ እዩ ተዛሪቡ። ሓይሊ ኣምላኽ ግን ይዝንብዮ ኣሎ። ኩሉ ዝገብሮ ከጣዕሶ ከማን ጀሚሩ። በደል ናይ ሜላት ጥራይ ኣይኮነን ዘኪሩ። ልክዕ ከም ዳይሞንድ ክንደይ ሰባት ብሰንኩ ፋሕ ከም ዝበሉን ዝጸነታ ስድራ ቤታት ከም ዘለዋ እውን ተሰቂርዎ ኣሎ። ዋላ ንሱ ኣይግበሮ፣ ከምቲ በደል ሳይሞን ንሜላትን ሲራክን ዝበደሎም፣ ብሰንኪ ናቱ በደላት እውን ክንደይ ሰባት ፋሕ ከም ዝበሉ እዩ ተረዲእዎ። ፍረወይኒ ሜሮን ወዲ ሲራክ ምዃኑ እንኳዕ ኣይነገረቶ። እንተትነግሮ ነይራ መሊሱ ምተናደደ። ዝኾነ ዝነበረ ኣይርድኦን ነይሩ። ሰብ በዲልካ ክትረግእ ምሕሳብ ግን ፈጺምካ ዘይከውን እዩ። ሜላት ኩሉ ሓቂ ከም ዝበጽሖ ኣይጠፍኣን። ምሕሳው ማለት ህይወታ ምስኣን ማለት ስለ ዝኾነ ብኽብረታ እታ ሓቂ ክትናዘዝ ወሰነት። "ወዲ ስዩም፣ በዲልካኒ ኢኻ፣ ግን ከኣ ዋላ ሓንቲ ኣይገበርካን። ሓጢኣተይ እዩ። ንዓይ ሞት ከማን ክውሕደኒ። ቅተለኒ፣ ቅተለኒ ወዲ ስዩም። ኣነ ክመውት ጥራይ ኣይኮነን ዘለኒ፣ ሞይተ ከም ኣድጊ ክጉተት ኣለኒ። ኣብ ህይወት ክልተ ግዜ ዝመውት ዘለኹ ወዲ ስዩም፣ ኣነ ጓሓፍ እየ። ካብ ክብረት ሕስረት ዝመረጽኩ ሕስርቲ ሰብ እየ። ሲራክ እኮ ንዓይ ኩሉ ነገር እዩ። እታ እንኮ ህይወቱ ኣብ ሲናይ ክሓልፈለይ ዝተደናደነ ኣፍቃሪ እየ። በዲለ እየ። ክንደይ ዓመታት ተጸሚምኒ ደም ኣንቢዐ እየ። ናቱ በደላት ድማ ነዚ ኩሉ ክረክብ ገይሩኒ። ወዲ ስዩም፣ ኣምላኽ ንዓኻን ንሳይሞንን ሕነ ሲራክ ክፈዲ ኢሉ እዩ ሰዲድለይ። እዚ ኩሉ ጌጋታት ከም ዝውዕለ ዝገበረኒ ኸኣ ሳይሞን እዩ። እወ፣ ብሰንኪ ሳይሞን እየ ገዛይ ንፋስ የእትየሉ። ማሙቕ ገዛይ እወ ንፋስ የእትየሉ። ክትፈልጥ 4 ዓመት ሙሉእ ዝሰራሕክዎ ገንዘብ ናይ ሳይሞን እየ ዝሰዶ ነይረ። ንሓዳርና ኣብዚ ባንኪ ከቐምጦ እየ። ኣብ እስራኤል ሎሚ የለኺ ጽባሕ የለኺ ስለ ዝኾንኪ ገንዘብና ኣብ ዱባይ የቐምጦ ኣለኹ እንዳበለ ክንደይ ገንዘብ ዘሪፉኒ። ሕጂ ኸኣ ንዓይ ከፊሉ ምውጻእ ስኢኑ። እሱ ባዕሉ ይፈልጥ። ዘኽብረኒ ሰብኣየይን ዘፍቅሮ ወደይን ግን ደርብየዮም ጥራይ ዘይኮንኩ፣ ጉሒፈዮም እየ። ኣነ ጓሓፍ እየ። እንታይ ኢልኪ? ኣቲ እንታይ ክትብሊ ኣለኺ? ውላድ ኣለኪ ድዩ? እወ ኣለኒ። እወ፣ ምስ ሓንቲ ፍረወይኒ ትበሃል መምህሩ ዝነበረት። ወዲ ስዩም ብስንባደ ባግ በለ። ክልተ ስንባደ እዩ ኮይንዎ። በቲ ሓደ ዘረባ ሜላት ምስ ናይ ፍረወይኒ ተጋጭዎ። በቲ ሓደ ድማ ሞባይሉ ብዓውታ ጸዊዓ። ቅድሚ ምዝራቡ ሞባይል ካብ ጣውላ ኣልዒሉ ቁጽርታት ረኣየ። እቲ ቁጽርታት ኣይፈልጦን እዩ። ነታ ሞባይል ተቐቢሉ ግን ናብ እዝኑ ኣጸግዓ። ወዲ ስዩም፣ ከሊፈ፣ ሕጂ እውን ኣብ ጨረታ ተራኺብና ኣለና። ሓሙሽተ ትንፋስ ኣብ ኢድካ ኣሎ። ከይትጋግየኒ። ከሊፋ ማለት ንስለ ኤርትራውያን ኣሕዋቱ ህይወቱ ዝሓልፍ ሰብኣይ ደኣ እምበር ንገንዘብ ዝስስዕ ደላላይ ከይመስለካ። ቅድሚ ሕጂ ተራኺብና ነይርና መስለኒ። ክደግመልካ እየ። ሓሙሽተ ትንፋስ እእውደካ እየ። ወዲ ስዩም ስቕ ኢሉ ክሰምዕ ጸኒሑ ርግእ ኢሉ መለሰሉ። ምስ ከሊፋ ከም ዘየዋጽኦ ይፈልጥ እዩ። እቶም ሓሙሽተ ትንፋስ ዝበሎ ግን መን እዮም ሓተተ። ክቡራት ሰማዕቲ፣ መበል 16 ክፋል ኣብዚ ተዛዚማ ኣላ። መበል 17 ክፋል ሰንበት ናይ ምሸት ክትቀርበልና እያ። እስከ ኩልና ግምታትና ንጽሓፍ። ምስ ሳይሞን ዘላ ፊልማዊት ንሳይሞን ኣብ ሞባይላ ስእሊ ክተርእዮ ዓዲማቶ ኣላ። ሩታ ቀንዲ ስክፍትኣ ጓል ሓትናኣ ናብ እንዳ ዘመድ ከም ዝኸደት፣ ኣብኡ ኸኣ ንሳይሞን ከም ዝረኸበቶ ስለ ዝኾነ፣ ሳይሞን ንሩታ እንታይ እዩ ማለት እዩ? ሄኖክ ሕማም ካሌብ ምስ ሓተተ ሩታ መጺኣ ኣላ። ሲራክ ቴሌፎን ንኣላይ ረኺብዎ፣ የዕሩኽቱ ኸኣ ናብቲ መደቀሲ ክፍሊ ናብ ሲራክ ጎዮም ኣለዉ። ኣላይ ከይነገሮ ከሎ የርክብዎ ዶ ኾኑ? ሜላት ኩሉ ምስጢራ ንወዲ ስዩም ጀሚራትሉ ኣላ። ወዲ ስዩም ተሓዋዊስዎ ከሎ እንደገና ከሊፋ ዝበሃል ደላሊ ናብኡ ደዊሉ ሓሙሽተ ትንፋስ ከም ዝእውዶ ነጊርዎ ኣሎ። እዛ ዛንታ ናበይ እዩ ኣንፈታ? እስከ ዓዓቕምና ንበል።